ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ሆዮና ሆዮና እዚ እንድዩ እንዳ ጎይታና። ብስራት ካብ ሙሴ ሾፕ ዱባይ። ኣብ ዱባይ እትርከባን ካብን ናብን ዱባይ እትመላለሳን ኣዴታትን ወይዘራዝርን፣ እንሆ ካብ ዱባይ ሙሴ ሾፕ ዓብዪ ብስራት ተቐበላ። ኣብ መርዓ ክትምልክዓ፣ ኣብ ጥምቀት ኮነ ዓመት ቆልዓ ክትጽብቓ ክትሕደሳ፣ ኣብ ሕጸን ካልእን ግርማ ክትለብሳ፣ ዘድልየክን ዓይነት ቁኖ፣ ጋመ፣ ስገም፣ ኣልባሶ ክትመርጻ ናብ ዱባይ ሙሴ ሾፕ ምጻ። ንረኣይን ተዓዛብን ዘይምኖ ጋመ፣ ስገም፣ ኣልባሶ፣ ዘመናዊ ቁኖ። ብሓጺሩ ድሌትክን ዝምልስ፣ መንፈስክን ዘሐድስ ዘመናዊ ቁኖ ተቖነና። ከም ፋኑስ ተኾልዓ፣ መብራህቲ ኾና፣ ንፍጡር ወዲ ኣዳም ሃነን ኣብላ። መዓስ ጥራይ ሙሴ ሾፕ ዱባይ በብዓይነቱ ኮስሞቲክስ ቀሪቡ ከም ዘሎ ደጊሙ የበስር። ኣድራሻና ዱባይ ፍሩጅ ኣልመራር፣ ብቁጽሪ ቴሌፎን ሙሴ ሾፕ ዱባይ። ሕራይ እምበኣር ዝኸበርኩም ተኸታተልትና፣ መደብና ጌና ቀጻሊ እዩ። ንሕጂ ኸኣ ፍልይ ዝበለት መደብ ሒዝናልኩም መጺና ኣለና። ቅድሚኡ ርሑስ ኣውደ ዓመት ክኾነልኩም ንዓኹምን ንመላእ ፈተውትኹምን፣ ከምኡ እውን ኣብ መላእ ዓለም ዝርከቡ ቤተሰብኩምን ብሽም ህድሞና ነባሪትን በዞም ትርእይዎም ዘለኹም ነዚ ባህላዊ ጸወታታት ንምስናድ ዝቃለሱ ዘለዉ መንእሰያት ብሽም ኩሎም ርሑስ በዓል ቅዱስ ዮሃንስ ይግበረልኩም እንዳበልኩ፣ ሕጂ ኸኣ ሓደ ጸወታ ሒዘልኩም መጺአ ዘለኹ። ነዘን መጻወቲ ሒዘን ዘለኹ ድሕሪ ርኢኹመን ኮ ነቲ ጸወታ ክትፈልጥዎ ቀሊል ነገር እዩ። እዚ ጸወታ ኣብ እንዳ ሕጽኖት እዩ ብብዝሕ ዝበለ ዝዝውተር፣ ሸደድ ዝበሃል ጸወታ እዩ። ንጽንዓት ወይ ድማ ንምስጢራውነት ናይ ደቂ ኣንስትዮ ይኹን ከምኡ እውን ደቂ ተባዕትዮ ዝገልጽ ኣዝዩ ኣዘናጋዕን ዓቕምኻ ዘደልድልን ጸወታ እዩ። ኣብዛ ንሎማዓንቲ ኣብዚ ናትና መደብ ኣምጺናያ ዘለና ካብ ኣብ እንዳ ሕጽኖት ስለ ዝጸወት ነበረ፣ ካብኡ ነታ ናይ ጸወታ ሜላ ኣምጺና ብኻልእ ዓይነት ቅዲ ጌርና ከነቕርቦ ፈቲና ኣለና። ናይዚ ፕሮግራም ኣዳለውቲ እዮም ነዚ መደብ ሰሪሖሞ ዘለዉ። እዛ ምሳይ ዘላ ተወዳዳሪት ናይ ጋንታ፣ ጋንታኺ እንታይ እያ ትብል? ከርፈስ። ጋንታ ከርፈስ ትበሃል ጋንታ። ካብኣ ሓደ ሰብ መጺኡ ከምታ ወግዓዊት ናይታ ጸወታ ኣጸዋውታ ኣብ ኢዳ ቀርቂሩ ሓንቲ ካብ ደያኑ ዝተዋህበታ ኮድ ኣላታ ጸቒጡ ነታ ኮድ ከለፋልፋ እዩ። ድሕሪ ተላፋሊፋ እሳ ተረቲዓ ኣላ፣ እቲ ኣላፋላፊኣ ከኣ ረቲዑ ኣሎ ማለት እዩ። ከይተረትዐት በታ ደያኑ ዓቂኖማ ዘለዉ ግዜ እንድሕር እታ ቃል ከየውፀታ ድሕሪ እታ ግዜ ተወዲኣ ድማ ኣርባዕተ ሞባይል ካርድ ተወሳኺ ሽልማት ኣለዎም። ስለዚ ንኣርባዕቲኦም ሰለስተ ደቂ ጋንታኺ ሓደ ሞባይል ካርድ ትዕድልዮም ኣለኺ ማለት እዩ። እታ ቃል ከየውፃኺ በታ ደያኑ ዝዓቀንዋ ግዜ እንድሕር ሓሊፍክያ ማለት እዩ። ኦኬ። ተወሳኺት ከኣ ክቡራት ተኸታተልትና፣ ሓንቲ ደያኑ ዝዓቀኑላ ግዜ ሙሉእ ብሙሉእ ከይተላፋለፈት ድሕሪ ወዲኣታ ሙሉእ ብሙሉእ ተዓዊታ ኣላ። ተወሳኺ ንደቂ ጋንታ ከኣ ኣርባዕተ ካርድ ሞባይል ኣዕዊታቶም ኣላ ማለት እዩ። ተወሳኺ ካልኣይቲ ከኣ ካብተን ተወዳደርታ ኣርባዕተ ደቂ ኣንስትዮ ዝነውሐ ግዜ ዝጸንሐት ኣብ ምስጢር ምዕቃብ ከኣ ብቕደም ተኸተል ናይ ተወዳደርነት ዓወት ክሽለማ እየን ማለት እዩ። ብርህቲ እንድያ። ድሕሪ ካብተን መወዳደርቲ ቁሩብ ግዜ ጸኒሕኺ ተላፋሊፍኪ ተዓዊትኪ ኣለኺ ማለት እዩ። ሕጂ ሓደ ካብቶም ኣንጻር ጋንታ እዮም ክመጹ ካብቶም ዘላፋልፉ ጋንታ ከርፈስ እንድሕር ኮይና ካብቶም ካልኣይ ጋንታ ሓደ መንእሰይ ናባይ ይምጻእ። ካብ ጋንታ ባዕለይ ክረቑሓኩም ዶ? ካብ ጋንታ ህድሞና ሓደ ሰብ ይምጻእ። ዋይ ቀርቃራይ መጺኡ። ኢላትካ ፒንሳ ሒዝካ ትፈልጠካ መስለኒ። ሓፍትና እያ፣ ጓል ኣንስተይቲ እያ። ሕልይ እናበልካ። ጅማወት ሕልይ እናበልካ ኣሎ። ኣጆኺ ከኣ እስኺ። ሕጂ እታ ኮድ ሕራይ? እታ ኮድ እንታይ እያ ድሕሪ ፈሊጥካያ ንስኻ እንታይ ትብል ከም ዘላሲ፣ ንስኻ እውን ተዓዊትካ ኣለኻ ማለት እዩ። ንስኻ ኣላፋሊፍካ ውሰድ፣ ንስኻ ተጻዊርኪ ውሰዲ። ኦኬ። ብርህቲ እንድያ። ሕጂ እታ ኮድ ብኸመይ ክፈልጣ ክእል ኣነ? ብኣፋ። ነግረካ። ንሳ ክትነግረካ እኮ። ኣላፋልፍ ማለት እዩ። ግን ምሻለካ ጸወታ ወዳ ገበርካ። ኣጆኺ፣ ዓወት እምነየልኪ። ተዳለዉ። ቀስ በላ ሓፍተይ። ሓራይ ንጀምር ዶ? ንጀምር? ተዳለዉ። ሕጂ ኣብዚኣ ግበርለይ እሞ እዚኣ ንገርፋ። ሓደ፣ ክልተ፣ ሰለስተ። ተኽተኽ ገጣ። ብጣዕሚ ንፍዕቲ፣ ኣጆኺ። ኣጆኺ። እስኺ ኢኺ ጅግና፣ እስኺ ኢኺ ጅግና። ኣጆኺ። ሓፍ ኣብላ ንላዕሊ፣ ሓፍ ኣብላ። ኣብ ጣውላ ይትደገፍ። ጣውላ ይትቀጣ። ኣጆኺ፣ ንፍዕቲ። ኣጆኺ። ኣጆኺ። ኣጆኺ፣ ኣጆኺ። ኣጆኺ። ኣይተድንና ብዙሕ፣ ኣይተድንና። ኣጆኺ። ብራቮ። ኣዛርብ ባባ፣ ኣውፅኦ ምስጢር በላ። ኣውፅኦ በላ። ኣውፅኦ በላ። ተዛረብ በላ። ኣውፅኦ በላ። ኣውፅኦ በላ። ተዛረብ። ተዛረብ። ኣውፅኦ በላ፣ ኣውፅኦ በላ። ቧ፣ ቧ። ንዒ፣ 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 ንዒ። ዋ፣ ዋ፣ ዋ። ዋ፣ ንዒ፣ ንዒ፣ ንዒ። ጅግና፣ ጅግና ንእሲ። ሕራይ እምበኣር፣ ጋንታ ከርበስ እዛ ትርእይዋ ዘለኹም ጅግና ሓፍትኹም፣ ኣነ ሓቂ ምዝራብ ትሓይሽ፣ ከም ናታ ተጻዋርነት ኣይምተጻወርኩን። ቀደም ቀደም ጋንታይ ኣጀለዮም መቑባዕቲ ድዮም በሊሎምኒ፣ መቑባዕቲ ድየ ክብል ጋባ ድየ ተላፋሊፈም ኣለኹ። ንስኺ ግን ኣማን ብኣማን ጅግና ኢኺ። ብሓቂ ተኹርዒ። ከምዚ ዓይነት ነገር የለን። ንዓስ ገለ ተማጻብዑላ። ኣርባዕተ ካርድ እያ ክትዕውተኩም ሓይሊ ዘለዋ። እታ ጋንታ ኮድካ እንታይ እያ ነይራ? ኣነ ይኸላፋለፋ። ኮድ ክትነግረኒ እሞ ኣነ ከላፋልፍ እየ ኣነ። ደሓን ኣነ ብምንታይ የለፋልፍ? ደሓን ኣነ ብምንታይ የለፋልፍ? እንታይ እሞ ሽኮር ናታ ኮድ? ህድሞና። ኖ፣ ኣለፋልፍ እየ ከምዚኣ ገይረ። ህድሞና እያ ትብል ነይራ። ህድሞና፣ ህድሞና። ሃዲምኩማ፣ ሃዲምኩማ። ክብረት ሃበለይ፣ ንፍዕቲ፣ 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 ንፍዕቲ ሃኒ። ዝኸበርኩም ተኸታተልትና፣ ኣዝዩ ፈታኒ ዝኾነ ውድድር እዩ። ብፍላይ ድማ ነተን ካባና ዓቕሚ ትሑታት እየን፣ ንሕና ኢና ሓያላት ኢና ንምክሓለን ኣዝየን ብሉጻት ዝኾና ደቂ ኣንስትዮና ኣዝዩ ፈታኒ ዝኾነ ውድድር ክወዳደርኦ ንርኢ ኣለና። ብልክዕ ንሕና ደቂ ተባዕትዮ እንወዳደሮ ካብአን ብጣዕሚ መሓመቕና ፍሉጥ ነገር፣ እሰን ግን ናይ ምጽዋረን ሓይሊ ከመይ ምዃኑ ንርኢ ኣለና። በዚ ኣጋጣሚ ኣብ መላእ ዓለም ዘለዋ ኤርትራውያን ደቂ ኣንስትዮ ብኣኽን ኩሩዓት ምዃንና ክነግረክን ይፈቱ። ደጊመ ደጋጊመ እዛ ናይ ሕጂ ኣውደ ዓመት ብፍሉይ ብፍሉይ ንዓኽን ብሩኽ ኣውደ ዓመት ክኾነልክን ይምነ። ብፍላይ ንደቂ ኣንስትዮ። ሕራይ ጸወታና ጌና ቀጻሊ እዩ። እተን መስርሕ ኣገባብ እዞም ተወዳደርቲ ተኸታቲሎመን ኣለዉ። በየን በየን ገይሮም ከም ዝሕዝወን ጋንታ ህድሞና እያ። ሓንቲ ኮድ ንዓኣ ክህባ እየ። ካብ እታ ካልኣይቲ ጋንታ ሓደ ወዲ ተባዕታይ መጺኡ ከኣ እታ መስርሕ ናይ ጸወታ ናይ ሸደድ ክቕጽልዋ እዮም። ደጊምና ርሑስ ኣውደ ዓመት። ሕራይ ሓደ ካብ ዓንቶይ ጋንታ ህድሞና ይመጽእ ነይሩ። ሕጂ ኸኣ ካብ ጋንታ ከርፈስ ሓደ ሰብ። እዚአን ምትኹል ኣይኮነን። ዳሎ ሰዓት ሓሉ፣ ሓደ፣ ክልተ፣ ሰለስተ። ኣጆኹም ተወዳደርቲ። ኣጆኺ ሩቲ። ኣጆኺ፣ ኣጆኺ። ክገርመኪ ስኑ ነኺሱ እንዲ ዝማወት ዘሎ፣ ከማኺ ጅግና ጓል ኣይረኣኹን ስጋዕ ሕጂ። ኣላፋልፍ ኣለብሽ፣ ኣላፋልፍ። ኖ፣ ኖ፣ ኣይትጥወያ፣ ኣብ ዘለኹሞ። ኣይትጥወያ። ኖርማል ከም ዘለኻ ይኹን። ከም ዘለኻ፣ ኖ፣ ኖ። ኖ፣ ኖ፣ ደሓን ትንቀሳቐስ ስለ ዘላ፣ ቀጽል ደሓን፣ ክርእየካ ኣለኹ ኣነ። ንኺድ። ደብሽ፣ ዛላፋለፍካ፣ ዛላፋለፍካ ደብሽ። ኣውፅያ በላ እታ ምስቲ። ንኺድ። ኣውፅያ በላ፣ ኣውፅያ በላ። Oh my God. Oh, እስከ፣ እስከ። ሰላም በሉለይ፣ ሰላም በሉለይ፣ ሰላም በሉለይ። መርሓባ፣ እቲ ጅግና። ዓዊታትኩም ኣላ። ኖርማል፣ ኖርማል። ኖርማል ሓወይ። ኣብሽር፣ ኣብሽር። ኣብዚኣ ክነረኩም ልዕሊ ዋላ ቅድሚ እዚኣ ዝተወዳደረት ንፍዕቲ ሓፍትና ጸኒሓ እያ። እዚ ናትኪ መወዳደርቲ ዝጸንሐ የማን ጸጋም ልክዕ ከምዚ ናይ ብሽክለታ ገይሩ ክዝውራ ጸኒሑ እዩ። ከምኡ እናገበረት ከላ እውን ክትጻወር ብምጽናሓ ኣዝያ ናይ ጅግና ጀጋኑ ዝኾነት ሓፍትና እያ። እንኳዕ ሓጎሰኩም። ንፍዕቲ። ሕራይ፣ ናይዛ ካልኣይቲ ጋንታ፣ ጋንታ ህድሞና፣ እንታይ ኮድ ተዋሂብዋ ከም ዝነበረ ኣነ ኣላፋሊፈ ከውፅኣ እየ። ዓንተወይ ኣነ እንደ ላፋሊፈ እያ ናይታ ሓንቲ። ሕጂ ከላፋልፈ እየ። ኣቢ፣ ካሊእ ነገር እንታይ እያ ነይራ? ነባሪት። ነባሪት እያ ነይራ። ህድሞና ቀዲማ ነይራ፣ እዛ ካልኣይቲ ኸዓ ነባሪት። ነባሪት ትብል ዓባይ ቃል ኣይላፋለፈታን። ክብረት ሃብኪ፣ እንኳዕ ሓጎሰኪ። ክቡራትን ክቡራንን ተኸታተልትና፣ መደብና ገና ቀጻሊ እዩ ዘሎ። እዚ ብምኽንያት ኣውደ ዓመት ካብ ህድሞና ነባሪት ዝመሓላለፍ ፍሉይ መደብ እዩ። እዘን ትርእይወን ዘለኹም ጀጋኑ ኣሕዋተይ ከኣ ነዚ ናይ ሸደድ ጸወታ ብጽቡቕ መንገዲ እየን ደንጸባርቆ ዘለዋ። ኣዝዩ ፈታኒ ነገር እዩ፣ ብጣዕሚ ፈታኒ ነገር እዩ። ነዊሕ ተመክሮ ናይ ቀራጽም ሒዝካ እውን ክትዕወተሉ ትኽእል ጉዳይ ኣይኮነን። እዘን ቅድሚኺ ዝነበራ ኣዝየን ጀጋኑ እየን። ካብአን ከም ደይትሰንፊ እውን እምንቶ ኣለኒ። ሸደድ ኣብ ቅድሚ ሕጅን ሕጂ እውን ኣብ ገለገለ ገጠራትና ዝካየድ ዘሎ ጸወታታት እዩ። ኣብ ናይ ሕጽኖት ቦታ እዩ ዝጽወት። ነተን ኣሕዋቶም ደቂ ኣንስትዮ ከምዚኣ ገይሮም ቀርቂሮም፣ መን እዩ ሕጹይኪ? ንመን ጠሚትኪ ኣለኺ? መን ኬፍ ሂበኪ ኣሎ ኣብዚ ገዛውቲ? ይበሃል ነይሩ። ሓቂ ተጋግየ? ጽቡቕ ኣሎ። ከምኡ ነይሩ ምሽ? ቃሕ ኢለኪ ድየ ኢኻ ነይረ እያ። ኢለኪ ድየ ኣነ? ኣይበለኩም? ግደፊ። ከምኡታት ዓይነት ጸወታ እዩ ነይሩ። ሕጂ እውን ጌና ክቕጽል እዩ። በሊ፣ ኣነ ከለፋልፈክን እየ። ቃሕ ኢለኪ ድየ በልኩ እንተ ነጊርክንስ። ሕራይ፣ ጋንታ ብርኩታይም ሕጂ ካብ ጋንታ ወርቂ ወንበር ሓደ ብጻይ ናባይ ክመጸኒ እዩ። ከመይ ጥዕና ሰላም ንስድራ? ኣነ ነዚ ሓወይ ክርኢ ከለኹ፣ እንታይ ደስ ዝብለኒ፣ እተን ዝገብረን ቴክኒካት ሓንቲ ብጣዕሚ እየን ዘሐጉሰናኒ። ሓንቲ እታ ዝነበረት ናይ እግሪ እቲኻ ዝነበረት ቴክኒክ እሳ ተዓዊት፣ ብጣዕሚ እየ ተሓጒሰላ። ሕጂ ግን ሓንቲ ኣብነት ክነግረካ፣ ደሓን ጓል ኣንስተይቲ እያ፣ ክሳብ ክንድኡ ክስታይ። ተይጥቅየ እንዶ። ሕጂ ግን እንታይ ክንገብር ኢና? ካብዚ ቅድሜና ጽና ቁሩብ ወዲ ክስታይ ክንምሃር፣ እዘን በተን ልምሉማት ጌርናየን ምሻላ፣ በተን ጸፋሓት፣ ሕራይ፣ በተን ጸፋሓት ምስ ገበርናየን፣ ንስኻ ደው ኢኻ ትብል። ከምዚ ከም ዝተጌርካያ ግን ኩርናዓ ክትረኽባ ስለ ትኽእል ዲስኳሊፋይድ ወይ ከዓ ካብ ጸወታ ክትግለፍ ትኽእል ኢኻ። ብልምጽ ዝበለ ካልኣይ ኣበይ የማን ጸጋም የሸኪ። ጸጋም ካብዘን ጅማት እዚአን ናብዚ ቀረባ ማለት እዩ። ካብዚ ኸዓ ኣብ ስጋ ብስጋ እዚአን ብለሚጽ ምንቅስቃስ ግን ንዓኻ ይፍቀደካን እዩ። ኣጆኺ እወ ክነግራ እንዴ ነግረ ምስ ዕልል፣ ምስ ትዕልል። ሓደ፣ ክልተ፣ ካሜራ ሬዲ፣ ኣክሽን። ኣውፅያ በላ፣ ኣላፋልፍ በላ፣ ኣላፋልፍ እያ በላ። ኣውፅያ በላ። ኣጆኺ፣ ኣጆኺ። ኣጆኺ። ኣውፂ፣ ሓፍ በላ፣ ሓፍ ኣብላ፣ ሓፍ ኣብላ። ኣጆኺ። ኣጆኺ። ራያ፣ ራያ። ብራቮ፣ ብራቮ፣ ብራቮ። ማይ፣ ማይ፣ ማይ ኣምፃለይ፣ ማይ ኣምፃለይ። ማይ ኣምፃለይ። እዚኣ ነፍዓት፣ ሰለሙን። እዚኣ ዕውቲ፣ እዚኣ ዕውቲ። ኣነ ወላ ምሳ፣ ኣነ ወላ ምሳ። ይቐጽል ዶ ከምዚ ዓይነት ውድድራት? ወይ ይቐጽል እየ ዝብል ኣነ። ሕጂ ጥቕሚ ናይዚ ከምዚ ዓይነት ጸወታታት ኣባና ወይ ከዓ ብናትና ሕብረተሰብ እንታይ ረብሓ ኣለዎ ትብል ብናትኪ ገምጋም? ሕጂ እንታይ ድዩ ዝኾነ ምስጢር ማለት ናትካ ዘለካሲ ወላ ዝኾነ ሰብ ተኳቲኹካ ድዩ ወላ ብዝኾነ ነገርሲ ክትነግር ከም ዘይብልካ ክትዕቅቦ ከም ዘለካ ማለት እዩ እዚ ነገር እዚ። ኣብ መላእ ዓለም ኮንኩም ነዚ መደብና ትከታተልዎ ዘለኹም እዛ ትሪእዋ ዘለኹም ጅግና ሓፍተይ ቀሊል ዝኾነ መልእኽቲ ይኮን ኣመሓላሊፋትልና። ትርጉም ብወለድና ዝመፀ ፀወታታት ገይሩ ዝመፅእ ቀሊል ነገር ከም ዘይኮነ ብኡ ንግንዘብ። እዘን ዝረኣኹመን ንዝኾነ ሰብ ቀሊል ነገር ኣይኮነን እሞ ኣብ ሰራውር ናይ ደሙ እዩ ዓፂዱ ዝሕዞ። ግን ምስጢር ማዕረ ክንደይ ከቢድ ምዃኑ ኣብ ውሽጢ ዝነብር ምዃኑ በዚ መንገዲ እዚ ኤርትራውያን ኣብ ምስጢርና ኣዚና ፅኑዓት ምዃንና ባህልና ከዓ ንዕኡ ዘንፀባርቕ ምዃኑ ንምንፃር እዩ እዚ ፀወታታት ተፈጢሩ ወይ ተማሂዙ። እዞም ናትና መንእሰያት ድማ ክብሪ ሃቦም ነዚ እናጠፍአ ዝኸይድ ዘሎ ዓብዪ ክበርስ ዘይግብኦ ባህላዊ ፀወታታትና ብመንገዲ ህድሞና ናባኹም ከቕርብዎ ምፍታኖም ደጊመ ደጋጊመ ብሽምኩም ከመስግኖም ደሊ። ዝሓፍትና ከዓ ብጣዕሚ እየ ደመስግነኪ ብምዕዋትክን እቲ ሓሳባት ድማ ብልክዕ ብምርዳእክን። በሊ እታ ዝነገርኩኺ ኮድ እንታይ ነይራ ንገርዮም። ንኹሉ ግዜ። ንኹሉ ግዜ እያ ትብል ነይራ፣ ቃል ብቓላ ኣይውፀታን። ኣታ ከለፋለፋ እንዲ ሓሲባ ዳ ኣቲ ንፍዕ፣ ኣቲ ንፍዕ። ቦታ ከበሊ። ኣላፋልፍንኪ። ወይ ከብለካ እየ። ጥኒ። እንታይ እዩ? ከምዚኦም ትገብሮም ጸኒሕኩም? ኣታ ኣነ እየ ሓሚቐ መስለኒ። ዓወት ንሓፋሽ። እሰያታ ኮድ። እዋይ! ቴንክ ዩ። ኣታ ማዕረኽኒ ሓይራት ኢኹም ማለት እዩ። ፒሮ ዝለመደ ዳውዳ ካልእ ከማን። ሕራይ። ጸወታና ጌና ቀጻሊ እዩ ዘሎ። ራብዒቲ ናይ መወዳእታ ጋንታ በጺሕና ኣለና። እዛ ትርእይዋ ዘለኹም ተወዳዳሪት ድማ ነታ ራብዒቲ ጋንታ፣ ጋንታ ወርቂ መንበር ወኪላ እያ መጺኣ ዘላ። እዘን ትርእይወን ዘለኹም ብእውነት ኣሕዋትና ነቶም ነናተን ጋንታ ወኪለን ዝመጻ ጀጋኑ እየን። ሰለስቲኤን ዓቢ ዓወት ኣጎናጺፈን ኣለዋ። እዛ ምሳይ ዘላ እውን ጓል እያ ንጉሰ። ግድን ኢላትላ። ሓንቲ ኮድ ክነግራ እየ። ካብ ጋንታ ብርኩታ ሓደ መንእሰይ ክመጸና እዩ። ሓደ መንእሰይ ናባይ እንዳመጽእ ንዓ ከዓ እታ ኮድ ክነግራ እየ ማለት እዩ። ተዳለዊ። ሓደ፣ ክልተ፣ ሰለስተ። ኣይጥወያ፣ ኣይጥወያ፣ ጠውያ ኣለኻ። ኣጆኺ፣ ኣይጠወይክን ብራኽ፣ ሕልወልኪ ኣነ። ቶሎ በሉ። ሕልወልኪ። ተጣያ። ተጣያ። ጠውያ ኣለኻ። ተጣያ። ኣይጥወያ፣ ኣይጥወያ። ኣይጥወይ። ኣይጥወይ፣ ብራቮ። ኣውላ ግደፍ። ኣጆኺ፣ ኣጆኺ። ትኽበል፣ ብራቮ፣ ኣጆኺ፣ ንፍዕቲ። ንፍዕቲ ፍናን፣ ንፍዕቲ ፍናን። ንፍዕቲ ፍናን። ትኽበል፣ ተቐብላ፣ ተቐብላ፣ ጠውያ ኣለኻ። ኣጆኺ፣ ቀሪብኪ፣ ቀሪብኪ። ቀሪብኪ፣ ብራቮ፣ ቀሪብኪ። ቀሪብኪ፣ ቀሪብኪ፣ ቀሪብኪ ፍናን። ቀሪብኪ፣ ቀሪብኪ ፍናን፣ ቀሪብኪ፣ ቀሪብኪ። እስከ፣ ውይ። ጽናሕ፣ ጽናሕ። ግደፍ፣ ግደፍ፣ ካሜራ ስራሕ ሰብ። ጽናሕ፣ ጽናሕ። ብራቮ፣ ብራቮ። ዋው፣ ዋው፣ ዋው። እዚኣ፣ እዚኣ፣ ከምዚኣ፣ ከምዚኣ፣ ከምዚኣ። ከምዚኣ ንፍናን። ወርወር፣ ወርወር፣ ከምዚኣ ንፍናን። ፍናን ብጣዕሚ ንፍዕቲ። እዚአን ትርእይወን ዘለኹም ኣሕዋትና ቀለልቲ ሰባት ኣይኮናን። ኣዝየን ዓበይቲ ንፉዓት ተወዳደርቲ እየን። ንባዕሉ እዚ ናይ ዓቢ ናይ ስነ ጥበብ ቅርጺ ዝሓዘ መስርሕ እዩ። ናይ ተጻዋርነተን ብቕዓተን ወይ ከዓ ናይ ዓቕመን ሓይሊ ከምዚ ክንሪኦ ዝጸናሕና እዩ። ነዚአን ሒዝካ እዚ ባህሊ ናትና ብፍጹም ተኣምር ክጠፍእ ከም ዘይክእል ድማ ንእግረ መንገድና ብንጹር ወይ ከዓ ብተኣማንነት ከነመሓልፎ ንኽእል መንገዲ እዩ። ሳላኽንሲ ማዕረ ክንደይ ክቡር ባህሊ ከም ዘለና ተገንዚብና ኣለና። እንኳዕ ሓጎሰኩም። ሳላ እዛ ንፍዕቲ ዋዕሮ ዝኾነት ሓፍትኹም ካርድ ሞባይል ኣይኮነን ካልእ ተሸሊምኩም ኣለኹም። እታ ዝነበረት ኮድ ክትነግርኒ ኢኺ። እዚ መደብ ከምዚ ክትርእይዎ ዝጸናሕኩም እዩ። ካብዞም ኣርባዕተ ዕዉታት ጋንታታት ኣርባዕተ ደቂ ኣንስትዮ ተወዳዲረን ቀዳመይቲ ኮይና ዝተዓወተት ካብ ብምለን መን እያ? ጋንታ ኩለን ኣርባዕቲኤን ዕዉታት ኮይነን ወፂአን ኣለዋ። በዛ ኣጋጣሚ ኣብዛ ሸደድ ትብል ፀወታ ማለት እዩ። ነፍሲ ወከፈን ጋንታ ከዓ ሓንቲ ካርድ ሞባይል ተዓዲለን ኣለዋ። እንኳዕ ሓጎሰኩም። ናብቲ ዝቕፅል መደብና ክንከይድ ኢና። ካባና ኣይተርሕቑ። ደጊምና ደጋጊምና ኣብ መላእ ዓለም ዘለኹም ክቡራትን ክቡራን ተኸታተልትና ርሑስ ዝኾነ በዓል ኣውደ ዓመት ክገብረልኩም ካብዚ ካብ ህድሞና ነባሪት ምንዮትና ንገልጽ። መደብና ጌና ቀጻሊ እዩ። ካባና ኣይትርሕቑ። ኣብዚ መደብና ሃናጺ ዝኾነ ርእይቶ ምስ ዘለወኩም ኣብ ናይ ኮመንት ቦታና ክትጽሕፉልና ብትሕትና ንሓትት። እዚ መደብና ሰሲኑ ካልእ ካብዚ ዝዓበየ ፍልይ ዝበለ መደብ ሒዝናልኩም ክንመጽእ ከምቲ ልሙድ ኮመንት፣ ላይክ፣ ሼር፣ ሳብስክራይብ ኣይትረስዑ። ሕራይ ዝኸበርኩም ተኸታተልትና፣ መደብና ጌና ቀጻሊ እዩ። ተኣኪብና ተራእኹምና ዝተወድአ ወይ ድማ ንፋነወኩም ዘለና ከይመስለኩም መደብና ኣዝዩ ቀጻሊ እዩ። እዛ ኣቐዲምና ክንጻወታ ወይ ከዓ ክትርእይዋ ዝጸናሕኩም ባህላዊ ጸወታ ሸደድ ኮይና ኣብ ዝተፈላለየ ናይ ሕጽኖት ቦታታት ትጽወት ጸወታ እያ። ንሎሚ ድማ ንዓኹም ንምዝናይ ነቲ ዝነበረ ባህሊ ከዓ ንምምጻእ ኣብዚኣ ናይ ሎማዓንቲ መደብና ኣሳቲፍናያ። ነዘን ዘለዋ ኣሕዋትና ሓደ ኮድ ተዋሂብዎን ካብ ኣንጻረን ጋንታ ዕንትር ዕንትር ዝበሉ ኣጉባዝ ድማ ሓይሊ ዘለዎም መጺኦም ከላፋልፍዎን ኣይከኣሉን። ማዕረ ክንደይ ጸዋራትን ናይ ምስጢር ዓቃባት ምዃነን ከዓ ንእግረ መንገድና ተገንዚብና ኣለና። ክብረት ሃብክን። እታ ዝነበረት ኮድ ከዓ ጠቕሊልና እንታይ ምዃና ክነግረኩም ኢና። ቀዳመይቲ ዝነበረት እንታይ ነይራ? ካልኣይቲ ዝነበረት እንታይ ነይራ? ሳልሰይቲ ዝነበረት እንታይ ነይራ? ራብዐይቲ ዝነበረት? እስከ ብሓባር ኩላትና ንበላ። ህድሞና ነባሪት ኩሉ ግዜ ሰስን። ርሑስ ኣውደ ዓመት። ናብ ዝቕጽል መደብና ንኸይድ ብሓንሳብ። ሰላም ሰላም፣ ኣብ መላእ ዓለም ኮንኩም ነዚ ብምኽንያት ኣውደ ዓመት ካብ ህድሞና ነባሪት ዝመሓላለፈልኩም ዘሎ ፍሉይ መደብ ትከታተሉ ዘለኹም ክቡራትን ክቡራንን ተኸታተልትና፣ መደብና ከም እትርእይዎ ዘለኹም ኣዝዩ ኣዘናጋዕን ኣዛናይን እንዳኾነ እዩ ዝኸይድ ዘሎ። ሕጂ ኸኣ ካብቲ ናይ ሃገርና ኣብ ግዜ ክራማት ዝበቁል ኣዝዩ ምቁር ዝኾነ ፍረ በለስ ውድድር ኣሎ። ኣብዚ ውድድር እዚ ካብ ነፍሲ ወከፍ ግሩፕ ሓንቲ ጓል ኣንስተይትን ሓደ ወዲ ተባዕታይን መጺኦም ክወዳደሩ እዮም። ኣብቲ ናይ ውድድር ኣገባብ ዘሎ እንታይ እዩ? ንኽበልዕዎን ዝወስዳሎም ግዜ ክንደይ ይኾና እየን። ብግዜን ክዕቀና ወድን ጓልን ክሳተፉ እዮም። እታ ጓል ከም ሸውሃታ ክትበልዕ እያ፣ እቲ ወዲ ተባዕታይ እውን ከም ሸውሃቱ ክበልዕ እዩ። እንዳተደጋገፍኩም ማለት እዩ። ተረዲኹምኒ እንዲኹም? እታ ዓወት ኣብ ምንታይ እያ? ኣብ ግዜ እያ። ቀልጢፉ ዝወደአ ግሩፕ ዕዉት ይኸውን ማለት እዩ። እንኳዕ ብደሓን መጻኹም። ሸውሃት ከመይ እዩ ዘሎ? ዋና ቅድም ኣቢልኩም ሲ ገለ መግቢ ክትበልዑ ርእየኩም እየ እሞ፣ ሕጂ ሲ መንጸፊ። እዚ ኸ መጎልበቢ? በሉ፣ ጽቡቕ ናይ ውድድር ግዜ ይግበረልኩም። ኣነ ዋላ ቦታ ልሓቅ ክብለልኩም እየ፣ ወይ ከዓ ብገለ ሸነኽ ኮይነ ክርእየኩም እየ። እዚአን ናትኩም እየን፣ እዚአን ናትኩም። ኣብ ግዜ፣ ሕጂ ድሓ ካልኣይ ከዓ ከረድአኩም፣ ኣብተን ኣበላልዓ ብፍርቂ ድርቢ ድርቢ ከይተብልወን። ንፈልጠን ኢና ናይ በለስ ኣበላልዓ፣ እተን ኣብኡ ዝተርፋን እተን ዝብልዓን ስለ ንፈልጠን፣ እዞም ብነጥቢ ክተሓዘኩም ስለ ዝኾነ፣ እተን ቅራፋት ክረኣያ እየን። ብደንቢ ጌርኩም ውድድርኩም ኣካይዱ ማለት እዩ። ንኽልቴኹም ናይ ዓወት እንታይ ዝበሃል ምነየልኩም። ተዳለዉ፣ ደያኑ ግዜ ክሕዙልኩም እዮም። ኩልኹም ክትበልዑ ትኽእሉ ኢኹም፣ ኣዋልድኩም ኣወዳትኩም። ክልተ፣ ሰለስተ። ወዳይ ተኸ። ትኽ፣ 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 ትኽ። እታ ጓል ሰብ ኣላትካ ትበልዕ ኣብ ጥቓኻ ወዲ ሓቦይ። ካልኣይ ክረአ እዩ፣ ክረአ እዩ፣ ክረአ እዩ። ዋ። ዋ። ሰባት እስከ በቲ ሸነኽ ዘለዉ ኸ? ደሞ፣ ደሞ፣ ቅራፍ ክረአ እዩ፣ ቅራፍ ፈፍርቂ መምሉ ከይትገድፉ። ብራቮ ዝዓርኪ። ደሞ፣ ደሞ፣ ደሞ። ቀልጥፍሳ። ሰብዓ ቀስ። ሓንሳብ። ብራቮ ዝዓርኪ። ሓንሳብ ኣፍኩም ሃ ክትብሉ ኢኹም። ሓይኩም ምስ ወዳእኩም ኢኹም። ኣሎ። ጽናዕ፣ ቀጽሉ። ሃ በል። ሃ፣ ሃ፣ ሃ። እዚኦም ረቲዖም ኣለዉ። ኣዝዩ፣ ኣዝዩ ውዕዉዕ ዝኾነ ናይ ኣበላልዓ እዩ ነይሩ። ንዕመ፣ ንዕመ፣ ንዕመ ሓንሳብ፣ ሓንሳብ። ሓወይ፣ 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 ሓወይ። ሓወይ፣ ንዕመ። ኦ ማይ ጋድ። ወ፣ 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 ወ። ወ፣ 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 ወ። ሰላም ይትብልና። ወላ፣ ደሓን፣ ደሓን፣ ደሓን። መርሓባ። ሕራይ። እዋ። ብጣዕሚ ዘደንቕ ኣጋጣሚ እዩ። እቲ ጽቡቕ ነገሩ ግን፣ እቲ ኣበላልዓኹም ኣብ በለስ ዘለኩም ፍቕሪ ደይኮነ፣ ናይ በለስና ወይ ናይ ሃገርና በለስ ማዕረ ክንደይ ንኽትበልዖ ኣዝዩ ምቁር ምዃኑ፣ ኣብ ሓደ ኣጋጣሚ ሓደ ውድድር ነይሩ ንዓይ፣ ሜለ ወይ ኣፕል ብላዕ ኢሎምኒ። ሓሙሽተ ሓባየን ሰዓት ገይረ እተን ኣፕል ክበልዐን። ብጣዕሚ ዘጨንቐካ እንታይ ዝበሃል እዩ። በለስ ግን ማዕረ ክንደይ ምቁር ምዃኑ በዚ ኣጋጣሚ ኸኣ ክዕዘብ ክኢለ ኣለኹ እሞ፣ ጋንታ ህድሞና ብቁሩብ ናይ ምኹምሳዕ ወይ ከዓ ብናይ ምሕያኽ ነጥቢ ኢኹም ተዓዊትኩም፣ ዳርጋ ተዓዊትኩም ኢኹም ክልቴኹም። እተን ናይ ምሕያኽ እየን። ኣስፊሕካ ትቆጽሮ ምሽ ኣሎ፣ ኣለኹ እንዳበለሲ ምልዕስ ተብሎ ማለት ተገዲፍናዮ ምልኣስ። ከቢድ እዩ። ብዝኾነ እንኳዕ ሓጎሰኩም። ነቶም ዝቕጽሉ ግን እንታይ ዓይነት ራዕዲ ጌርኩም ኣለኹም። ኦኬ፣ እሞ ናብ ቦታኹም። ርሑስ ኣውደ ዓመት። ሕራይ፣ ቀጸልቲ ተወዳደርቲ ናብ ናይ መድረኽ ወይ ናይ ውድድር ቦትኦም መጺኦም ኣለዉ። ናይዚኦም እውን ሓደ ፍሉይ ቴክኒክ ወይ ከዓ ፍሉይ ሜላ ኣበላልዓ ናይ በለስ ክንርኢ ኢና። ካብዞም ቅድሚኹም ዝጸንሑ እንታይ ተመክሮ ወሲድኩም ትኾኑ? እስከ ብጋንታኹም ክጅምር። ወይ ናትኩም ዝሓዝኩሞ ተመክሮ ኣለኩም? እዎ፣ ናትና ኣለና። ኣለኩም ብፍሉይ ተመክሮ? ሰብኣይ ንምርኮስ ኢና፣ እዎ። እዎ፣ ናትኩም ኣለኩም? ናትና ኣለና። ፍሉይ ተመክሮ? ፍሉይ ተመክሮ። ጽቡቕ። ጋንታ ወርቂ መንበርስ? ዋላ ናትና ከምኡ እዩ። ፍሉይ እዩ፣ ካብታ ናይ ኣይቀዳሕን ከም ናይ ተተዓወተት? ዓንተወይ ኣብታ ዝተገበረት ውድድር እተን እጋር ፍሉያት ሜላ ኣምጺኻ ነይርካ። ሕጂ እውን ኣብዘን በለስ ፍሉይ ሜላ ኣለካ ዶ ወይስ ከም ሰብካ እዩ? ሰብ ሓሽ ማለት ኣብ ስራሕ ክንሪኦም ሓሽ። ኣብ ምራይ ሓሽ። ምራይ ምእማን ኢሉና ኣሎ። ጋንታ ወርቂ መንበር ክንሪኣ ኢና። ከምዛ ዓይነት ፈኸራ ኮረ ይፈልጥ ኣነ ፈኸራ ኣይኮነስ ንምትብባዕ ማለት እዩ። እስከ በሉ ኣምላኽ ሓግዝኩም። ንኽልቲኦም ዓወት ምነልኩም ተዳለዉ በሉ። ሓደ፣ ክልተ፣ በለስ ማዕረ ክንደይ ተፍቅሮ እስከ ንገሩኒ። ንሓተኩም። ማዕረ ክንደይ ተፍቅሮ ንበለስ? በልዖ ከለኻ ንርእየካ። ናትካ ኩሉ ብምርኣይ እዩ። ንስኹም ከ? ክኸውን ነይሩ እዚ ፍረ ናይ በለስ ክረምቲ ጥራይ እንደሞ ኮይኑ። ደሓን እግዚኣብሔር እኮ ደይሰኣኖ የለን። ድሕሪ ጽቡቅ ጌርና ጸሎት ጌርናሉ ዓመት ምሉእ ክገብረልና ክእል እዩ። በሉ፣ ርሑስ ኣውደ ዓመት ክግበረልኩም ንዓኹምን ንመላእ ስድራ ቤትኩምን ጽቡቅ ናይ ውድድር ግዜ ክግበረልኩም። ተዳለዉ። ሓደ፣ እተን ስነ ስርዓት ርኢኹመን ኣለኹም፣ ምሽ? እተን ቅራፍ ክረኣያ ስለ ዝኾና ፍርቂ ከይድርቢ እዩ። ተዋሃቡ ኸኣ ሓደ፣ ክልተ፣ ሰለስተ። ሃኒ ናባና ገጽኪ። ንኸይድ፣ ቀጽሉ፣ ቀጽሉ። ጋንታ ወርቁ መንበር ተረፍ ኣለዋኹም፣ ኣጆኹም፣ ኣለኹም፣ ኣለኩም፣ ኣለኩም። ግዜ ኣሎ። ኣይወዱን፣ ሕይኹ እዮም ዘለዉ፣ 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 ሕይኹ እዮም ዘለዉ። እስከ፣ እስከ ሃኒ፣ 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 ሕይኹ፣ ገና ሕይኹ እዮም ዘለዉ፣ ሕይኹ እዮም ዘለዉ፣ ሕይኹ። ንኸጉስዑ እዮም፣ ሕይኹ እዮም። ኣጆኹም፣ ገና ቀጻሊ እዩ። ቀጽሉ፣ ገና እዩ ዘሎ፣ ገና እዩ ዘሎ። ጽቡቕ ምንቅስቓስ ናይ መንጋጋ። መናጋግቲ ክንቀሳቐሱ ከለዉ ጽቡቕ ስራሕ ዝሰርሑ። እወ። ካባኹም መን ተዓዊቱ ደያኑ ክነግሩና እዮም። ኣነ እኮ ውሳነ ይፈልጥ ኣለኹ። ስለምንታይ ክልቴኹም ማዕረ ኢኹም ኬድኩም ጸኒዕኹም? እንተዝብለኩምስ እንታይ ምተሰማዓኩም ማለት እዩ? ከምኡ እዩ፣ ኣብ ውድድር እናተሰዓርካ፣ እናሰዓርካ፣ እናተሰዓርካ እዩ። ዝኸበርኩም ተኸታተልትና፣ ከምዚ ክትርእይዎ ዝጸናሕኩም ናይዛን ክልተ ዳሕረዎት ጋንታ ኸኣ ኣዝዩ ውዕውዕ ጸኒሑ፣ ብፍላይ ብወገነይ ዘሎ ሰብ፣ ኣዝዩ ናይ ውድድር መንፈሱ ብጣዕሚ ደኹርዓካ እዩ። ሓንቲ ወዲቓ፣ ከምዚ ዓይነት ምትዕጽጻፍ ጌርካ፣ ካብዘን ዝነበራ 15 በለስ፣ እተን ሓሙሽተ፣ ፋሕ ኢለን ነናብ ኣንፈተን እንተዝወድቃ፣ እንታይ ሜላ ተጠቂምካ ምኣከብካየን? እዚኣ ክትነግረኒ። ገሊኡ ብኢደይ፣ ገሊኡ ብኣፈይስ ምልዓልክወን ነይረ። ተመጣጢርካ ዶ? ኣይምገደፍኩን። በሉ፣ እንኳዕ ሓጎሰኩም። ጽቡቕ ናይ ውድድር ግዜ ጸኒሕኩም እዩ። ናብ ቦታኹም ኪዱ፣ እቶም ዝቕጽሉ ሰባት ክንራኸብ ኢና። ዝኸበርኩምን ዝኸበርክን ተኸታተልትና፣ ብምኽንያት ኣውደ ዓመት ካብ ህድሞና ነባሪት ዝፍነወልኩም ዘሎ መደብ እዩ። ኣብዚ ዘለኩም መደብ፣ ወይ ርእይቶ ወይ ድማ ተወሳኺ ሓበሬታ እንተለኩም ኣብ ናይ ኮመንት ቦታና ኮመንት ክትገብሩልና ብትሕትና ንሓትት። ንተወሳኺ ዕቤት ናይ ስራሕና ከኣ ላይክ፣ ሼር፣ ሳብስክራይብ፣ ኮመንት ኣይትረስዑ ኢኹም። ናትኩምን ናትናን ምውሃድ ስራሕ ቀጻልነት ከም ዘለዎ እዩ ዝገብር። ደጊምና ደጋጊምና ርሑስ በዓል ቅዱስ ዮሃንስ ይግበረልኩም። ሕራይ፣ ክቡራትን ክቡራን ተኸታተልትና፣ መደብና ጌና ቀጻሊ እዩ ዘሎ። ብምኽንያት ኣውደ ኣመት ዝካየድ ዘሎ ፍሉይ ባህላዊ መደባትና እዩ። ንሕጂ ኸኣ እዛ ትርእይዋ ዘለኹም፣ ካብ ኣርባዕቲኤን ጋንታታት፣ እተን ዘለዋና ደቂ ኣንስትዮ ተዋጺኤን ክወዳደራ እየን። እዚኣ ናይ ጥሕሎ ትበሃል ባህላዊት መግቢ እያ። ኣብዚ እቲ ናይ ጥሕሎ መግቢ ኣገባብ ብምሉኡ ተቐሪቡ ኣሎ። ማይ ኣሎ፣ እቲ እኽሊ ኣሎ፣ እንጀራ ኣሎ፣ ከምኡውን እቲ ጸብሒ ኣሎ። ከም ትርእይዎ ዘለኹም፣ እዚ ንውድድር ንኽጥዕም ኢና ከምዚ ጌርናዮ ዘለና። ኣብ ዝተፈላለየ ኣጋጣሚ፣ ጥሕሎ ክዳሎ ከሎ፣ ናብ መግቢ ቅሩብ ኮይኑ ዝመጽእ፣ ኣብ ውሻጠ እቲ ጥሕሎ ተጣሕልዩ፣ ወይ ድማ ተለዊሱ እዩ ድመጽእ። ንሕጂ ግን፣ ንውድድር መታን ንኽጥዕመና እቲ ኣስቤዛ ብምሉኡ ኣብ ቅድሚኹም ተቐሪቡ ኣሎ። እዘን ትርእይወን ዘለኹም ንፉዓት ኣሕዋት ድማ ኣብዚ ክጥሕልኦ እየን፣ ሽዑ ንመግቢ ቅሩብ ክገብሮ እየን። ነጥቢ መዐቀኒአን ከኣ ጽፈት ኣተሓሕዘአን፣ ኣደላልወአን፣ ኣቀራርበአን፣ ቅልጣፈ ኩሉ ዘጠቓለለ ይኸውን። ንዓኹም ሰናይ ምክትታል፣ ንዓኽን ከኣ ሰናይ ናይ ውድድር ግዜ ይግበረልኪ። ክትጅምሪ ኢኺ። ደያኑ ግዜ ሒዞም ኣለዉ። ጀምር። ተላለዊ። ሓደ፣ ክልተ፣ ሰለስተ። ሽንኳይ መስቀል ንወለዶ ንሰብ እኳ ዝዕለሎ። ሆየ፣ ሆየ፣ ዓኾፋይ፣ ዓኾፋይ። ኩለን ንሓበሬታ እናሃብኪ፣ ብራቮ። ድርብ ከበሮ ሓዛለይ፣ ድርብ ከበሮ ሓዛለይ፣ ድርብ ከበሮ ሓዛለይ። ከበሮ ኣዋልደየ ለምለሜ ዘለዓለሜ። ኣዋልደይ ለምለም ዘለዓለም። ግዜ ከተጠቀምሉ፣ ግዜ ከተጠቀምሉ። እዚኣቶም ኩሎም ከይሞቱ ዋሕስነት ኩሎም። እዚኣቶም ኩሎም ከይሞቱ ዋሕስነት ኩሎም። እዚኣቶም ኩለን ከይሞታ ዋሕስነት ኩለን። እዚኣቶም ኩሎም ግዜ ከተጠቀምሉ። እዚኣተን ኩለን ከይሞታ ዋሕስነት ክለን። መወዳደርትኹም ጋንታ ከርፈስ እያ ተወዳዳሪት። ሃኒ ካብ ጋንታ ከርፈስ ግዜ ከተጠቀምሉ። ደያኑ ከታተሉ እዮም ዘለዉ። ጽፈት፣ ምድላዋት። ኣንቲ ጓል ጎይታየ ሃብኒ ማንታየ በሊ እስከ ጸባ ዶ። ጥሕሎ ይጥሕሎ ኣሎ ኢልና ክንገልጾ ንኽእል ኢና ዝግበር ዘሎ መስርሕ፣ ወይ ድማ ይልወስ ኣሎ። ንመግቢ ቁሩብ ንክኸውን ድሎ ኣሎ። ንዓመታ ዝበልክያ ዘክርያ። ግዜ ከተጠቀምሉ ግዜ ከይናኸደ እዩ። ዘክርያ። ዓሰብ፣ ሾፕ፣ ሾፕ፣ ሰሓብ፣ ሰሓብ። ዕምበባ ገልገለ መጺኺ ዶ ጽበይ ኢለ። ገልገለ መስቀል መጺኺ ዶ ጽበይ ኢለ። ዕምበባ ሓሙሰይ መጺኺ ዶ ቅዱስ ዮሃንሰይ። ገልገለ መስቀል መጺኺ ዶ ጽበይ ኢለ። ኣዋልደየ ለምለም ንዘለኣለም። ኣዋልደይ ለምለሜ ንዘለኣለሜ። ሰብ፣ ሰብ። ኣንቲ ስኒ ጅቦዬ። ስኒ ጅቦዬ። ትወድዮ ሩባዚ ማይ ደለወ። ኣንቲ ስኒ ጅቦ። ስኒ ጅቦዬ። ትወድዮ ሩባዚ ማይ ደለወ። ኣንቲ ስኒ ጅቦ። ስኒ ጅቦዬ። ትወድዮ ሩባዚ ማይ ደለወ። ራይ ኣብ ኣግበሬን ጅና። ናይ ማይ ባኹመን ከይሓምያ ኩለን ዝዓመን። ከይሓምያ ኩለን ዝዓመን። ከይሓምያ ኩለን ዝዓመን። ኣብዚኣ ዶ ርኢኽን? ኣይረኣናን። ኣብዚኣ ዶ ርኢኽን? ኣይረኣናን። ኣብዚኣ ዶ ርኢኽን? ኣይረኣናን። ቾፕ፣ ቾፕ። ወለባ እንደ ረኺበ ኣበይ ኣብ ጎንደ ዕረይ። ኣበባ እንደ ረኺበ ኣበይ ኣብ ጎንደ ዕረይ። ሻቱባ በላትን መናቲለይ። ሻቱባ በላትን መናቲት። ሻቱባ ሃባትን መናቱ። ዓሰይ፣ ሰይ፣ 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 ሰይ። ዕምባበአን ገይረን፣ ዕምባበአን ገይረን ተወኒነን። ወለበአን ገይረን፣ ወለበአን ገይረን ተወኒነን። ዕምባበአን ገይረን፣ ዕምባበአን ገይረን ተወኒነን። ሓልውለይ ማርያም ጸሎትኪ። ሓልውለይ ማርያም ጽላትኪ። ሓልውለይ ደኣ ንኹላቶም። ሓልውለይ ማርያም ብጸሎትኪ። ዕምባበአን ገይረን፣ ዕምባበአን ገይረን ተወኒነን። ወለበአን ገይረን፣ ወለበአን ገይረን ተወኒነን። ዕምባበአን ገይረን፣ ዕምባበአን ገይረን ተወኒነን። ኣደየ እንታይ ትብላኒ? ሕሳበይ ዘይትህባኒ። ኣቦየ እንታይ ትብሉኒ? ነጸላይ ዘይትህቡኒ። ኣያየ እንታይ ትብለኒ? ወለባይ ዘይትህበኒ። ኣትን ኣደይታየ ሰብ ዶ ወረዶ ዝማየይ እወ ጓለይ ከምዚ ኸማይ ዝብል። ኣትን ኣደይታየ ጓለየ ጓለየ ቆቢዕ ክንዶ ትባኒ ታልክዮ ጓለይ። ኣቲ ጓል ብሌናየ ላሎየ ላሎየ ጸባ ሓርቢ ሃብኒ መን ዝሓለወ። ኣብቲ ሩባ ዘለኻ የወየ ላለየ ግደይ እዩ በጃኻ የወየ ላለየ። ኣለኽን ዲኽን ሳንዳይ መሓዛየ ጽበ ኣለኹ ኣነ ኣብዛ ገዛይ። ኣነ ክጻወት እየ ብማይ ንጎ ጻወት ዝደልስ ሕጂ። ኣነ ክሕጸብ እየ ብማይ ንጎ ጻወት ዝደልስ ሕጂ። መስቀለይ ተዳልውዮ ደቂ ክጸውዕዮ። መስቀለይ ተዳልውዮ ደቂ ክጸውዕዮ። መስቀለይ ተዳልውለይ ደቂ ክጸውዕለይ። ማርያመይ ተዳልውዮ ደቂ ክጸውዕዮ። ማርያመይ ተዳልውዮ ደቂ ክጸውዕዮ። ስገመየ። ስገም ቆላ፣ ስገም ቆላ ተዃሒላላ። ስገም በዱ፣ ስገም በዱ ከይዱ ዓቢዱ። ስገም ጎቦ፣ ስገም ጎቦ ዳርጋ ጅቦ። ስቲና ላሉይ ላሉይ። ስቲና ላሉይ ቀሺ በራኺ። ስቲና ተነጣል ታይ ገበራኺ። ስቲና መጎጎይ ሰቢረናለይ። ስቲና ትጻሕለይ ደጊመናለይ። ስቲና ሰኣላይ ሰኣለኒ። ስቲና ኾሓላይ ኮሓለኒ። ስቲና ኾሓላና ሰኣላና። ስቲና በዓል በሪ ወስዱና። ስቲና በዓል ሊላይ ወስዱና። በዓል ሻግራይ ወስዱና። ስቲና ላሉይ ላሉይ። ኣቲ ስባር ቅርሺ፣ ኣቲ ስባር ቅርሺ፣ ሳንዳይ ደለዋን ዋለቦ የቐሺ። ስትሕሳ፣ ስትሕሳ፣ ስትሕሳ። ስዋ ናይ ምኪኤል፣ ስዋ ናይ ምኪኤል፣ ሳንዳይ ደለዋን ዋልያ ማኒኤል። ዋላ ሃላየ፣ ዋላ ሃላየ፣ ያሰሊነ ሸይጠስ ንገዛ ምራየ። ስትሕሳ፣ ስትሕሳ፣ ስትሕሳ። ይሕምባዛ ወለዳይ፣ ይሕምባየ፣ ይሕምባዛ ወለዱ፣ ይሕምባዛ እርራኣየኒ ኣሎ፣ ይሕምባየ፣ ይሕምባዛ ዶ ምኖ፣ ይሕምባዛ ተዓጢቃ ሽራራ፣ ይሕምባየ፣ ተኸዲንካ ዲኖ፣ ይሕምባዛ ኣነካ በለኒ፣ ይሕምባየ፣ እግዓትና ሸለቆ፣ ይሕምባዛ ተስሚ ዝመረቑ፣ ይሕምባየ፣ ከም ዝበሃል ኣሎ፣ ይሕምባዛ፣ ይሕምባየ፣ ስትሕሳ፣ ስትሕሳ፣ ስትሕሳ። ኣባ ጨጎራ ናበይ ደሊኻ? ንዓደም ሓምሓም እንታይ? ሓምሓም ባሪኹ ወፊርካ ይትፎ ከም ነፋሒቶ። ንዕዘለላ ወይኒ፣ ንዕዘለላ ወይኒ፣ ብርሃና ዓይኒ። ንዕዘለላ ወይኒ፣ ዘለላ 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 ወይኒ፣ ንዕዘለላ ወይኒ፣ ብርሃና ዓይኒ። ጉንዶኻ፣ ጉንዶኻ፣ ጉንዶኻ። ኣብ ጉናት። ሕራይ። ክቡራትን ክቡራን ተዓዘብትና፣ እዚ ሎማዓንቲ ክትከታተልዎ ዝወዓልኩም ብምኽንያት ኣውደ ዓመት ናባኹም ከብል ዝወዓለ ፍሉይ ባህላዊ ፀወታታት ከምኡ እውን ባህላዊ ግጥማትን ውዒሉ። እዞም ትርእይዎም ዘለኹም መንእሰያት ድማ ነዚ ንኸይጠፍእ ንኸይበርስ ንፈርሐሉን ንጥንቀቐሉን ዘለና ባህላዊ ውድድራትናን ከምኡ ባህላዊ ፀወታታትናን ምስ ኣለይቶምን ምስ ወደብቶምን ኮይኖም ብህድሞና ነባሪት ናባኹም ከብልዎ ዝወዓሉ እዮም። ኣዝዩ ውዕውዕ ዝኾነ ውድድራት እዩ ውዒሉ። ናይ ነገር ውድድር ቀዳማይ ካልኣይ እናበልካ ስለ ትፈርዶ እዩ እምበር ብምልኦም ናይ ቀዳማይ ደረጃ ከም ዘለዎም ዘማትእ ኣይኮነን። ሓቀይ እንዴ? ኩሎም ዕዉታት እዮም። ልዕሊ ኩሉ ነቲ ስራሕ ዘለዎም ህንጡይነትን ኣቀራርብኦም፣ እቲ ስምዒታቶም፣ መንፈሶም፣ ልዕሊ ኩሉ እታ ጨፈራ ዝገበርናያ ኣዝያ ንዓይ ዝመሰጠትኒ እያ ካብ ልዕሊ ኩሉ ማለት እዩ። ምክንያቱ ኣብኡ ዘሎ እቲ ስነ ምግባር ናይቲ ዋላ እቲ ናይ ኩዳ፣ ናይ ሳዕስዒት፣ ናይ ምዝንጋዕ ንባዕሉስ ብስነ ምግባርን ብስነ ስርዓት ዝተሰነየ ምዃኑ ብጣዕሚ ብጣዕሚ ዘሐጉሰካ መደብ እዩ ነይሩ። ሕጂ ናብ ውሳነ ክንከይድ ኢና። ብቕደም ተኸተል ራብዓይ፣ ሳልሳይ፣ ካልኣይ፣ ቀዳማይ እናበልና ክንከይድ ኢና። ደጊመ ደጋጊመ ክብሎ ዝደሊ ቀዳማይን ራብዓይን ፍልልይ የብሎምን፣ ግን ኣብ ነጥቢ እሞ ከዓ ብደቂቕ ብሓደ ብክልተ ዝነበረ ፍልልያት እዩ። እዚ ከዓ ኣብ ዝኾነ ውድድር ኣብ ዝካየደሉ ኣጋጣሚ ክጋጥም ዝኽእል ነገር እዩ። ኩላትና ግን ቀዳሞት ምዃንና ፈሊጥና ኣለና ዲና? ኩላትና ዕዉታት ኢና። ኣይኮናን ዲና? እዚ ኩሉ ተቐራቒርክን ቀዳሞት ኢኹም ኩላትክን። ሕራይ ብራብዒቲ ክንጅምር ኢና። ራብዒቲ ኮይና ዝተዓወተት ብ55 ነጥቢ ጋንታ ከርፈስ። ብኸመይ ኢኻ ፈሊጥካያ? በዛ ቀዳመይቲ ከይጠዓማ እዛ ፀወታ ተወዲኣ። ሕራይ። ጋንታ ከርፈስ ብድሕሪት ቀዳመይቲ ወፂኣ ማለት እዩ። ፍልልይ የብሉን፣ ኩሉ ሓደ እዩ። ሳልሰይቲ ኮይና ዝተዓወተት ብ65 ነጥቢ ጋንታ ብርኩታ። ካልኣይቲ ኮይና ዝተዓወተት፣ ቀዳመይቲ ኮይና ዝተዓወተት እየ ዝነግረኩም። ቀዳመይቲ ተነጊረኩም፣ ካልኣይቲ ፈለጥያ ማለት እዩ። ቀዳመይቲ ኮይና ዝተዓወተት ብ150 ነጥቢ ብምውፃእ፣ ቀዳመይቲ ኮይና ዝተዓወተት ጋንታ ኣብዚ ወርሒ ዝካየድ ዘሎ ውድድራት ንምባል ማለት እዩ። ብ150 ነጥቢ ቀዳመይቲ ኮይና ዝተዓወተት ኣብ መደብ ህድሞና ነባሪት ተሳተፈት ጋንታ ህድሞና። ጋንታ ህድሞና ብዓወቶም፣ ካልኣይቲ ድማ ጋንታ ወርቂ ወንበር ብኣዝዩ ጸቢብ ነጥቢ ካብ ጋንታ ህድሞና ተፈላልዮም ኣለዉ። ብ140 ነጥቢ ብምምጻእ ድማ ጋንታ ብርኩታ፣ I mean፣ ጋንታ ወርቂ ወንበር ካልኣይቲ ብምዃን ተዓዊቶም ኣለዉ። እቲ ደርቢ ኣብ ኩላትና ኣብ ዘለናን ኣብ መላእ ዓለም ንርከብ ክቡራት ተኸታተልትና፣ ርሑስ ቅንያት ኣውደ ዓመት ክኾነልኩም እናተመነና፣ ካብ ህድሞና ነባሪት እዝን ካልእ ዝተፈላለየ መደባትን ሒዝና ክንመጻኩም ኢና። ኣብ ናይ ኮመንት ቦታና ኮመንት ምጽሓፍ ኣይትሕመቑ። ከምቲ ልሙድ ድማ ብምትብባዕኹም ናትና ዓወት እናዓበየ ስለ ዝኸይድ፣ ኮመንት፣ ላይክ፣ ሼር፣ ሳብስክራይብ ኣይትርስዑ ኢኹም። እዚ ፈላሚ መደብ እዩ። እዞም ትሪእዎም ዘለኹም ኳዕናናት ብጾተይ ድማ እዚ ጥራይ ዘይኮነ ካልእ ዝተፈላለየ ፕሮግራማትን ካልእ ስራሓትን ሒዝና ክንመጻኩም ኢና። ኣብ ቀጻሊ ምሳኹም ኣለና። እስኹም ድማ ዓይንኹም ካባና ኣይፈለ። ደጊምና ደጋጊምና ርሑስ ቅንያት። ኣውደ ዓመት ይግበረልኩም። ንዓኹም እውን ኣሕዋተይ ርሑስ ቅንያት ኣውደ ዓመት ምስ መላእ ስድራ ቤትኩም ፈተውትኹምን ይኹነልኩም። መደብና ኣብዚ ዓጽና ኣለና። የቐንየልና። ሰናይ ለይቲ። ስገም ቆላ፣ ስገም ቆላ ተዃሒላ።